ሰበር ዜና ትግራይ ትማሊ ምሸት ሰዓት 7:40 ኣብ ከባቢ ቱንሳ ዝበሃል ናይ ትግራይን ዓፋርን ወሰን ዝኾነ ቦታ ብሓይሊ ኣየር መንግስቲ ኢትዮጵያ ኣብ ልዕሊ ሰራዊት ትግራይ ናይ ድሮን ደብዳብ ለሰራዊት ነብሪ ትግዳጅ ተውዩና ዘሎ ሓራኽ ነው ጽና ጋሽን ሓውና ኤርትራው አይዋ ተራኺና ለና በሓንሳው ለና ካብ ትግራይ ኤርትራን ሱዳንን ኣብ ትግራይ ስለዝኣተዋ ሰላም ፍትዋትን ክቡራትን ተኸተልቲ እንኳን ኣብ ቻናል እዚ ብድሓን መጻኹም ነዚ ቻናልና ሓደሽን ተኾንኩም ላይክ ሰብስክራይብ ብምግባር ጀምሩ ልሙን ከምቲ ልሙድ ሓደሽን ትኩሳትን ዛዕባትን ናባኹም ሒዝና ቀርብናልና እስኪ ቻናልና 2000 ሰብስክራይብ ስለልመለ እስኪ ፍትዋትን ክቡራትን ተኸተልቲ 5000 ሰብስክራይብ ንብላዮ ኣብ ቀርኒ አፍሪካ ጉዳይ ኤርትራን ትግራይን ሱዳን ጉዳይ ጽምዶ ስፍሕ ዝበለ መደብ ሒዘልኩም ቀሪበ ኣለኹ እስኪ መደብና ከብለኩም ምዕራብ ትግራይ በሰላማዊ መንገዲ ክህብ ዘይደሊ አካሊ ስለዚህ ንሕና ድማ ሰላም ደስተ ያው ጋሽን ሓውና ተራኺና ለና ጋሽን ሓቀወደ ጋሽን ሓውና ኤርትራው አይዋ ተራኺና ለና በሓንሳው ለና ካብ ትግራይ ያው ሓደ ባህልና ሓደ ቋንቋና ሓደ ሃይማኖትና ምንም ዘፈላልሰይና ያው ናይ ሰላም ጉዳይ ናይ ጽምዶ ስለጀመረ ፍራሕ ተራኺና ለና ለካ ዓበይቲ ናተኹም ሰላም ንልኩም ጽሓፍና ናተኹም ሰላም ንልኩም ጽሓፍና ደካ ዓበይቲ ወጻሕፎ ያው ደካ ዓበይቲ ዝወልኩም መሰረት አርየና ምናምን ንልኩም ነርማ ዛይ አንተ ያው ሰላም ጥራይ ሰላም ለሰራዊት ነብሪ ትግዳጅ ተውዩና ዘሎ ሓራኽ ነው ጽና ግዛታዊ ሓድነትና ግዛታዊ ላዕላውነት መሬትና ሓራኽ ነው ጽና ፈላቀልትና ላፍታ መረቦቶም ናፍታ ዝነበሩላ መረቦቶም ክንመልስ ኢና ዘይናትና እንደልን ናትና ውን ማን መሕሊፍና ይነን ንሓቶ መሬት እምበር ንሸጦ መሬት አይህሎና ንሓቶ መሬት እምበር ንዝኾነ ይኹን ሓይሊ ሕሊፍና ነረኮ መሬት ውን አይህሎና ወላ መሬት ዕንቁ ትኾን መሬት ትጸብ ክንዲ ዝኾነት ውን ተትኸውን እዚ ክንገብሮ ኢና ግድን ስለ ዝኾነ ታሪኽና ውን ብዝኾነ ይኹን ገዛእ ሓይሊ ብዝኾነ ይኹን ባዕዳዊ ሓይሊ ተሸኒፉ ተሳዒሩ ዘይፈልጥ ታሪኽ ይዘለና ስለዚህ ንሕና ኢና ደቂ ሎሚ ኣብ ሎሚ ድማ ንዓና ክነክእ ዝጀመረ ሓይሊ ንብርሃኑ ጅላም ዝመርሕዎት ኮይና ሞይቶም ክትስኡ ዝኽእሉ ደቀስቲ ንብርሃኑ ጅላም ዝመርሕዎት ኮይና ሞይቶም ክትስኡ ዝኽእሉ ደቀስቲ እኒ መሰረት እዮም ዝመርሕዎት ኮይና ሓርነኽቲ ደቀስቲ ምንም ክገብርዎ ይኽእሉ እኒ ይመር መኮነን እዮም ዝመርሕዎ እኒ ሓሰን ኢብራሂም እዮም ዝመርሕዎ ኮይናት ብጣዕሚ ዝሕዝን ነገር እንታይ እዩ ኣብዚ ወቕቲ እዚ መባእስኻ ብቑዕ ክኾን ምግባር ምፅላይ ጽቡቕ እዩ ብጣዕሚ ዝሕዝን ነገር ኣይመረጡን ንሶም ልዕልዮም ኢና ንዓና ዝገጠሙና መባእስቲ ግን ትሕተና ስለ ዝኾኑ ብጣዕሚ ምሕዘን እዩ ኣብዚ ምሕዘና ሓቂ እዚ ኢና ነርና ኣሳዛኝ ሓቂ ዝበሃል ኣሎ ምሕዘና ሓቂ ዝበሃል ኾን ዘይነበሮ ክትመልሶ ብዘይትኽእል መንገዲ ኮይኑ ዝረኸብካ እዩ ምሕዘና ሓቂ ኣብ ምሕዘና ሓቂ ኢና ኣቲና ንሕና ተጋሩስ በዞም ደደባት እዚኦም ኣብ ሓደጋ ክንኣቱ ኣይግባእን ነይሩ ግን ኢት ሃፐንድ ኮይኑ ምንም ክትገብሮ ይትኽእል ኤርትራን ሱዳንን ኣብ ትግራይ ስለዝኣተዋ ኣየር መቃወምያ ካልኦት ከበድቲ መሳርሒ እውን ሒዘን ዝሽክርከራ ሒዘን ኣብ ትግራይ ዝመላለሳ መኻይን ወታደራዊ መኻይን ስለዝተረኣያ እዚዩ ምስ ናይ ትግራይ ሰራዊት ኮይነን ንስኹም ኢሎም ይገልጽዎ ንሶም ናይ ቲፒኤልኤፍ ሓይሊ ይብልዎ ብዝኾነ ምስ ሰራዊት ትግራይ ማለቶም እዩ ምስዚኦም ኮይኖም ተቐናጅዮም ኣብ ውሽጢ ትግራይ ከበድቲ መሳርሒ ሒዞም ናይ ኣየር መቃወምያ ሒዞም ይዘዋወሩ ስለ ዘለዉ ብዓለም ለኻዊ ስምምዕነት መሰረት ብዘለዉ ኮንቬንሽንስ መሰረት በረራና ክነቋርጽ ክንግደድ ኢና ኣብ ሓደጋ ለኣየር መንገዲ ኢሎም እዮም ዝዛረቡ ግን እቲ ጽልኦም ኩሉ ግዜ ከም ዝብለኩም ኣብ ልዕሊ ትግራይ ዘለዎም ጽልኢ ጫፍ ዝወፀ ስለ ዝኾነ እቲ ዕላምኦም
ኣብ ዝኾነት መስመር ናይቱ ዘውፅዎ መግለፂ ይኹን ደብዳቤ ኣብ ዝኾነት መስመር ትረኽብዋ ኢኹም ድሓር ከስታውሰኩም እየ ከመይ ገይሮም ወፂኦማኹም ዘለዎ ሕዚ እቱ ኩነታት እቲ ቀውሲ ዞባዊ እንዳኾነ ይኸድ ኣሎ ቀጠናዊ እንዳኾነ ይኸድ ኣሎ ስለዚ ናይ ኣየር ስፔስ ሴኪሪቲ ኤርስፔስ ሴኪሪቲ ዝበሃል ኣብ ሓደጋ ወዲቑ ስለ ዘሎ ቀስ ብቐስ መማረፂ ክንደሊ ንግደድ ኣለና በረራ ናብ ትግራይ እውን ክነቋርፅ ኢና ይብሉ ካብኡ እውን ምዕፃው መሰልና እዩ ይብሉ ኣየር መንገዲ በረራ ናብ ትግራይ ምዕፃው መሰልና እዩ ዘመናዊ ፀረ ኣውሮፕላን ዝተዓጠቃ መኻይን ኣብ ዘለዋሉ ትግራይ ሃይ ሪስክ ተባሂላ ካብ ዝተፈለየት ዓዲ ካብ ዝተፈለየት ከባቢ ናይ ኢትዮጵያ ሓንቲ ኮይና እንዳሃለወት ዓለም ብትሪኦ መንገዲ ላዕላውነትና ተደፊሩ ናይ ኤርትራን ናይ ሱዳንን ሰራዊት ናብ ኢትዮጵያ ኣትዮም ናብ ትግራይ ኣትዮም ኢትዮጵያ እዮም ዝብልዎ ናብ ትግራይ ኣትዮም ኣብ ዘለውሉ ናይ ኣየር በረራታት ክንገብር ኣይክንፈቅድን ኢና ይብሉ መራሕትን ልሂቃንን ስርዓት ብልጽግና ንባሕርን ኣፍ ደገ ባሕርን ኣመልኪቶም ወግሒ ፀብሒ ዘቕርብዎም ዘለዎ ሓደስቲ ዘስደምሙ ሓሳባት መትሓዚ ይብሎምን ናትናዩ ክንመልሶ ኢና ኢሎም እናፈከሩ በንጻሩ ድማ ናብ ቀይሕ ባሕሪ ካብ ምኻድ ቀይሕ ባሕሪ ናብ ኢትዮጵያ ከም ዝመጽእ ምግባር ዝብል ሓድሽ ማይ ዘይተዓመ እማመ ሒዞም ቀሪቦም ኣለዉ የባህር በር ለማግኘት ኢትዮጵያ ወደ ባህር ከምትጓዝ ለምን ባህሩ ወደ ኢትዮጵያ አይመጣም የሚሉ አማራጮች ይሰማሉ ኣፍ ደገ ባሕሪ ንምርካብ ኢትዮጵያ ናብ ባሕሪ ካብ እትጓዓዝ ስለምንታይ ባሕሪ ናብ ኢትዮጵያ ዘይመጽእ ዝብሉ ኣማራጺታት ይስምዑ እዮም ናብ ገምገም ቀይሕ ባሕሪ ካብ ምኻድ ንባሕሪ ብመስረብ ጌርካ ምምጽኡ ዝብል ኣማራጺታት ዘቕርቡ ምሁራት ኣለዉ እዚ ማራጺ እዚ ክሳብ ክንደይ ክዕወት ይኽእል ወደ ባህር ዳርቻ ከመሄድ ባህሩን በቦይ ቀዶ ዳርቻውን ማምጣት የሚል አማራጭ የሚያቀርቡ ምሁራን አሉ ነቲ ዝሓልምዎን ዝበግዎን ቀይሕ ባሕሪ ብኸመይ ከም ዝውንንዎን ንጹር መንገዲ የብሎምን ዝጭበጥ ሕጋዊ መርትዖ ስለ ዘይብሎም ሓንሳብ ብሓይሊ ካልእ እዋን ድማ ብሕጊ ብእንካን ሃባን ብታሪክ ብጂኦግራፍ ብብዝሒ ህዝቢ ብልማኖ ወዘተ እናተባህለ ተጋላባጥን ሓድሕዱ ዝጋጮን እማመታትን ሓሳባትን ይቕርቡ ኢትዮጵያ በታሪክ አጋጣሚ የባህር በር ባጣችባቸው ዓመታት ሁሉ ዳግም መተንፈሻ ለማግኘት በህግ ኢትዮጵያ በታሪካዊ አጋጣሚ አፍ ደገ ባሕሪ ካብ ዝተኣነትሎም ዓመታት ዳግማይ መተንፈስን ምርካብ ብሕጊ ብዲፕሎማሲ ብእንካን ሃባን በኢኮኖሚን ብዙሓት ሓሳባት ቀሪቦም ኣለዉ ካልእ ድማ ምህንድስናዊ ኣማራፂ እዩ ከምቲ ግብፃውያን መትረብ ስዌዝ መሬት ኩዒቶም መትረብ ብምድላው ዝገበርዎ ነቲ ባሕሪ ስሒብካ ናብ ኢትዮጵያ ከኣቱ ይከኣል እዩ ዝብል ምህንድስናዊ መፍትሒ እዩ እንደ ግብፁ ስዊዝ ካናል መሬት ቆፍሮ ቦይ በማበጀት ባህሩን ወደ ኢትዮጵያ ስቦ ማስገባት የሚል የኢንጂነሪንግ መፍትሄ ቀይ ባህር 1000 ኪሎ ሜትር ኦልሞስት ብዙ ሀገሮችን ያካልላል ስለዚህ ከዛ ውስጥ በኢትዮጵያ ድንበር ጋር ያለው ርቀት ምን ያህል ነው 1000 ኪሎ ሜትር ገምገም ዘለዎ ቀይሕ ባሕሪ ንብዙሓት ሃገራት ይዋስን ካብ ደቡብ ኢትዮጵያ ክንደይ ዝኣክል ርሕቀት እዩ ዘለዎ ኣብ 4 ቦታታት 34 43 54 ከምኡውን 63 ኪሎ ሜትር ርሕቀት ኣለዎ ንሕና መትረብ ክንሰርሕ ከለና ኣብታ ፀበበት ቦታ ኣብ 34 ኪሎ ሜትር ኢና እንመርፅ ነቲ 34 ኪሎ ሜትር ሰብ ዝሰርሖ መትረብን ወደብን ተዳእ ተኳዒቱ እቲ ወደብ ኣብ ውሽጢ መሬት ኢትዮጵያ ክስራሕ ይከኣል እዩ እቲ ወደብ ዝተሃንፀ ማይፍኖ በቃ ተራኺቡ ማለት እዩ ንቀይሕ ባሕሪ ኣስፊሕናዮ ማለት እዩ ወደቡን በኢትዮጵያ ድንበር ውስጥ መስራት ይቻላል ከተገነባ በኋላ ውሃው ያው ግራውንድ ብሬኪንግ ሲለቀቅ ይገባል በቃ ተገናኘ ማለት ነው ቀይ ባህርን አሰፋ ነው ማለት ነው በሌላ አባባል ማለት ነው ከዚህ ጀምረን እስከ አሰብ ድረስ ያለው አካባቢ ብንቆፍር ወይም እስከ ቀይ ባህር አካባቢ ያለውን ብንቆፍር ምን ውጤት እናገኛለን ካብዚ ጀሚርና ክሳብ ከባቢ ዓሰብን ቀይሕ ባሕርን ምስ ንኹዕት ውፅኢቱ ከመይ ክኸውን ክሳብ ዓሰብ ክሳብ ቀይሕ ባሕሪ ንምኹዓት ቁመቱ ዕምቆቱ ስፍሓቱ ክንደዩ ክኸውን ኢልና ካብ መበገስ ሓሳባት ተመርኪስና ጽኒዕናዮ ካብ ዓሰብ ሰመራ ክሳብ ቱጀራ ዝኸይድ መስመር እዩ ኣብ ሶማሊ ናትና ዝነበረ ዙቤ ዝበሃል ወደብ ኣሎ ብኡ እውን ከም ኣማራጭ ክንጥቀም ንኽእል ኢና ኩሎም ካብ 71 ኪሎ ሜትር ይሓልፉን እዮም እንደ አማራጭ ልንጠቀም እንችላለን ከሚለው አንፃር ነው ሁሉም ከ71 ኪሎ ሜትር በላይ አይወስዱም ከአፋር ወደ ቀይ ባህር አካባቢ ስንሄድ 71 ኪሎ ሜትር ይሄዳሉ እነኛ 71 ኪሎ ሜትር ሂደን ካብ ዓፋር ናብ ቀይሕ ባሕሪ 71 ኪሎ ሜትር ምስ ኳዓትና
عمقوتو 150 قولنا 180 متر سفحات كلوي نعوق عيتنا مايات قيح بحري كنمصو نخلينا ودب فطرنا مالتي يا قي بحر وها مامطات እንችላለን ودب فطرنا ማለት ነው አሁን ቀይ ባህር ውሃውን ያንን ቆፈረ ካመቻቸለት نقيح بحري كم متربات سويتن بانامان كويتنا نتماي كم زمت نقبرو ودب فطرنا مالتي بمصواع كنتقمين يرد ليتنا نسو زي قال تخوين ግን بعلنا ወደባትና ከፈጠር ንخلينا مصواعنا መጠቀም ነበር ያ ቃል ተሳካ ግን በራሳችን ምን ወደቦች መፍጠር እንችላለን የሚለውን በዞም ለሂቃን ብዛዕባ ዝቀረበ መጽናዕቲ ቅድም ምዝራብና ተኸታተልቲ ስርዓታትን ሰፉሉ ይረብሓን ኢትዮጵያውያን ነዝል ኢሎም ዘለው ወፈራም ወናን ቀይሕ ባሕሪ ብዘይካቶም ፈሊጦም ጸመሙ ሕጋውነትን ሓቅነትን ከም ዘይብሉን ከም ዘይዕወትሉን አጸቢቆም ይፈልጥዮም እዚ ኩሉ ዓወድ በድን ምዕልባጥን ድማ ኮን ለኾን ንዕወት ዘንቀረዳ እምበር ብሕጊ ይኹን ብሓይሊ ብፍጹም ከም ዘይሰልጦም በዞም ፕሮፌሰራትን መሃንድሳትን ቀሪቡ ዘሎ ምህንድስናዊ ሓሳባትን ኣማራጺታትን ሓደ መርኣያ እዩ እዞም ልሂቃን ከምቲ ግብፃውያን ዝገበርዎ ብምባልዮም ኣብነታት ዘቕርቡ ዘለዉ እንተኾነ ናይ ግብፃውያንን በዞም ኢትዮጵያውያን ዝሕለም ዘሎ ሓሳባትን ፈጺሙ ዘራኽብ የብሉን ግብፃውያን ንመትረብ ስዌጥ ኣብ መሬቶምን ኣብ ማያቶምን እዮም ሃኒፀሞ እዞም ዝሓልሙ ዘለዉ ጎረባብትና ኸ ኣብ መሬት መን እዮም መትረብ ክኹዕቱ ማያት መን ስሒቦም ብመሬት መን እዮም ክሕልፍዎ ከምቲ ቐጻሊ ዝምድርዎ ገማግም ቀይሕ ባሕሪ ዝውንንዎን ዝብፅሖም እንተደኣ ኮይኑ ንቀይሕ ባሕሪ መትረብ ኩዒቶም ናብ ግዛት ኢትዮጵያ ከም ዝኣቱ ምግባር ዝብል ሓሳብ ከ እንታይ ኣድልዮም ባሕርን ኣፍ ደገ ባሕርን ይብፅሓና ንምባል ብመራሕትን ሓለፍትን ጉጅለ ብልጽግና ዘይተፋሕሪ ጉድጓድ የለን ፈራሕ 10 በስሉ بتاريخ جغراف سنة هزبن العلم وننتي خمز نبرون كمز قبقوا من كما قوتي يفتنوا بهير عفر المريتون حدا كابتي كما تالعي كونو مزفحة حرو ذلو أجندايو بهير عفر إثيوبياوي يبلون اللو نتوما وشت مكزاتاوي دوب أبقى ما قم دوباو أيه بحر ذلو إرتراويان بهير عفر كي ترفي إثيوبياوان يوم كساب مبال بس يحمر لو كتب العزد لخبا قنبح زاقرايات بلا ايوت نقر إيه متاوت የአፋር ትሪያንግል ይባላል እዚ ትሪእዎ ዘለኹም ስሉስ ኩርና ዓፋር ማለት ዓፋር ትሪያንግል ይባሃል ደቂ ዓፋር ኣብ ጅቡቲ ኢትዮጵያን ኤርትራን ኣለዉ ብስነ ህዝቢ ማለት ዲሞግራፊ እንተዛሪእኹሞ 1.5 ሚሊዮን ህዝቢ ዓፋር ቀይሕ ባሕሪ ከይርኢ ተኸልኪሉ ኣሎ በመስመር ቀይ ባህርን እንዲያያይ ተደርጎ ይኖራሉ ከአሰብ ጀምሮ መቀነቱን ተከትሎ እስከ ዳህላክ ድረስ የአፋሮች መሬት ነው ካብ ዓሰብ ክሳብ ዳህላክ ናይ ደቂ ዓፋር መሬት እዩ ከም ግደ ሓቂ ኤርትራ ዕፁቲ ማለት ላንድ ሎክ ክትከውን ዘለዋ እምበር ደቂ ዓፋር አይኮነን እንደውም ሎክላንድ መሆን አለበት ኤርትራ እንጂ የአፋር ህዝብ አይደለም በጣም ቅርበት ያለው እኛ በደንብ የምንፈልገውን ነገር በቶሎ አዝዩ ዝቀረበ ንሕና በእንደልዮ ብቁልጡፍ ክበጽሐና ዝቕልብ ዓሰብ እዩ ዓሰብ ድማ ብታሪኽና ኢትዮጵያ ሱልጣናት አዳል ዝቆጻጸርዎ ዝነበረ ብሙሉእ ገማግም ቀይሕ ባሕሪ እንተላይና ኤርትራ ብሙሉእ ዝቆጻጸርዎ አዳላውያን ዝበሃሉ ደቂ ዓፋር እዮም the whole coast line including ኤርትራን coast line በሙሉ የሚቆጣጠሩት አዳሎች አዳል የምንላቸው የአፋር ህዝብ ማለት ነው 1.5 ሚሊዮን ህዝቢ ዓፋር ቀይሕ ባሕሪ ከይሪኡ ተኸልኪሎም ኣለዉ ዝብል መግለፂ መራሒ ብልጽግና ዓፋር ይኹኑ ካልኦት ብሄራት ይርዝሑ ይውሓዱ ብተፈጥሮ ይኹን ብሕጊ ኢትዮጵያ ትበሃል ሃገር ትኹን ብሄራታ ቀደም ይኹን ሕጂ ቀይሕ ባሕሪ ኣይምልከቶምን እዩ መራሕቲ ብልጽግና እንፅኦሞ ዘለዉ ምጉት ንኣህጉራዊ ሕጊ ዝጻረር ኣህጉራዊ ዶባት ሃገራት ዘዘናብልን ንሰላም ምርግኣትን ቀርኒ ኣፍሪቃ ዝዘርግን እዩ ቅድምታ ኢትዮጵያ ተባሂላ ኣብ መበል 19 ክፍለ ዘመን ዝቆመት ሃገርን ኤርትራ በመልክዕ ፌደሬሽን በኢትዮጵያ ክሳብ ትጉበጥን ዓሰብ ካብ መሳፍንትን ሃጽያትን አቢሲኒያ ነፃ ኮይና ብሱልጣናት ደቂ ዓፋር ትመሓደር ዝነበረት ምስ ምእታዊ ጣልያውያንን ምሕንጻጽ መግዛእታዊ ዶባትን ድማ ኣካልታ ብ1890 ዶባታት ዝተነጸረ ኣብ ውድብ ሕቡራት ሃገራት ግዝእቲ ኢጣልያ ሃገር ኤርትራ ተባሂላ ናይ ዝተሰሜት ሃገር ወደባዊት ከተማ እያ ነይራ ብ1991 ድማ ከም ኩሉ ክፋላት ኤርትራ ብከቢድ መስዋዕት ህዝቢ ኤርትራ ካብ መግዛእቲ ኢትዮጵያ ሓራ ኮይና ኤርትራዊት ወደባዊት ከተማ ኮይና ትቕጽል ኣላ እዚ ኩሉ ብዛዕባ ዓሰብ ብኢትዮጵያውያን ዝቕርብ ዘሎ ዓጀውጀው ቅንጣብ ሓቅነትን ሕጋውነትን የብሉን 1300 ኪሎ ሜትር የቀይ ባህርን ኮስት በተን ብለው ቢሆን አፋሮች ይኖሩበታል በኤርትራ ያለውንም በጅቡቲ ያለውንም እስከ ፖርት ሱዳንም ይኖራሉ አፋሮች ወላኳ ፋሕ ዝበሉ እንትኾኑ ን1300 ኪሎ ሜትር ገማግም ቀይሕ ባሕሪ ደቂ ዓፋር እዮም ዝነብርዎ ኣብ ኤርትራ ጅቡቲ ክሳብ ፖርት ሱዳን ዓፋር እዮም ዝነብርዎ እዛ በዓልቲ ስልጣን ብልጽግና ተወላዲት ኢትዮጵያ ዓፋር ባህሊት እያ ጂኦግራፊን ስነ ህዝብን ሃገራ ዘይፈለጠት ብዛዕባ ገማግም ቀይሕ ባሕርን ህዝቡን
መን ኣበይ ከም ዝነብር ህዝቢ ኣኪባ ተስተምህራላ ኣብ ኤርትራ ኣየናይ ብሔር ኣበይ ይነብር ሕቶ ይኮነን ኣብ ዝመረጾ ብዝደለዮ መንገዲ ይነብራሎን ክነብር እውን እዩ ከምቲ ናቶም ብብሔር ቋንቋን ሃይማኖትን ዝተኸናኸት ህዝቢ የበልናን ንኣፍሉጣን ኣፍልጦቶም ብጌጋ ተስተምህሮም ዘላ ግን